بويو هو نشتي بانيان زمن يوهنس أزمرا خوينو زمن يوهنس عيرة زريك حفظ زمن يوهنس أزمرا خوينو زريك حفظ زمن يوهنس عيرة زريك حفظ حنس أي مسألة عداقة صبغي بقى همزل حبرتسب دس لولا نجر نعسرتنيو نعسرانيو بتزولنا أي بقى سنتر كاشين صبغينيو حمشي سا يروح قديش يطلع ماخلت 450 انا اشتري 400 كاو 350 ودك نشتري دني سلاسة نايتين بينهم تنايا لازم تنايا بس حمشتي بس الساعة زمتة هذه أخا حمشتي أرشي عشرة أرشي تفرح تطلع رانشو بتاعي ميتهم مكوريا رانشو هذه حمشتي أرشي عشرة أرشي تفرح تطلعنا ما أدتنا ودام لقى أنجينيو روح سأول أمتي دورنا رحت مسكرة مكتسي وانساي رحت مسكرة مكتسي وانساي ولا مسكر ما تسمعي صقاي غرزير عيدر عداقة بقية زلهم تعدك دي هذا اللي
شيء لخبا كمي العداقات هي تصبيها مصيخا نيركا نارزي صبغي مجمريا نحنا لاوز كنمص خلنا كندزي كامزي له عداقه كون يلو الحساب ينورنا مست مبرات زي نورو خمزي لنا خنشط لنا له حساب ينورنا هذا كن صبغ عداقه نشط لنا صبغي سلامي انيو شي يطلوا اطال اباقي على خان مشطا زدال خير كما يدرجوا خاب كنك ساعه خندي شي زلو كاب 3000 سقع 2500 طعيا تباقي مالته هو اباقي هنا طال كاب كل تشح سقع 3000 صبغ عداقه شي يطلوا مالته تسمع معي خاي ابهلا نيتسب مقلو قال سلازرقنا لااتهم لماطاطني نحنا قرينا لنا نساتهم ولا انا لماطاطن حزوم ينتقروا زلو هواهو مستزل كنتات النصاصيرك هواهو سلامينا نينا هز صبغ يللو ابهلا مستزنورنا يصلماتن هزلنا يبرهانن اماطاطينا زحش عداغان زحش سلامينا زلنا هزي ابكالي عداغا حزب تጨنقو ابهلا حزب تጨنق زلو تايو لمكلخليا ونا سدده لوعلو نورو ونا كايدلهاله ማለት ኣብ ገዛ ዓጺኻ ብዘይኮነ ሰብ ብዘይኮነ ንዓቡና እዚ እንደዚ ገዛ ኣዮ 800 ቡና ገዛ ኣዮ ጨው 40 ቅርሺ ገዛ ኣዮ ከምዚ ዝበለ ነገር ላሰብ ጭንቅንቅ ያትሎ ማለት እዩ ኣባህላት ኣዩ ተሰብ ፍርቂ ይልበልዕ ለሎ ሲሰ ይኾነ ፍርቂ ይዝበልዕ ለ ፍርቂ ለው መከላከያ ፍርቂ ለስድሩን ገይሩ ይልኸለሎ ማለት እዩ ስለዚ ኣብዚ ፀገም ኣለዎ معلم سجد نوارا كتما مقالة داقا دحاني مستكونة تاتري خاص زي 4 مستزحالفه مستلولو صقمات ريخا زحشه እዩ ምንም ብዙሕ ዝተጋነነ ይኾነ مستلولو ናይ ባንክ ምትዕጻ مستلولو ሃገራዊ ኩነታት ምንም ፀገም እዩ ደሕና እዩ ዘገናዘበ ክትብሉን ሰሙንቶም እንስሳውን ምስ ዝጽበይዎ ይኾነ لازم دحنا أنا لا أوزع داقان وحلم خنزلهم داقال زعمي نيرهم كم يالو تكون تحت حد شعمة ونسمن سوق تححيزو تنايت سب ناي متزعع وخم يالو سوق داقا ناي إنساسات ناي إلى وجع خم يالو عرفت ناي كم حسس كل وزنورو تزي زل كونات كم ينتظر هو بتعمي ناي مهز نبره مستتصبغ من حدار ناي منقص الناس نبره عداقا نيرو بزعات باقي أتوانا ركدس يهون كابزون يهون كاب كلهم سنا باقي أتوانا يرن بزوج عداقا شيء نيرو تصبغ نيرو بين بسنكي هذه أحمدن إساس أفور كنز مت أشكر لا أنا ولدتنا لا أنا ولدتكم يتحول النيدو لا أنا غزلت لا أنا قتل شكر سيد تونا أب شكر سيد تسد بتعمل تقيمه وينبت أنا باقي هزون نوايا كم عقمنيا سقاو شد شلو تاني واشك شش سقاو عم شش علو تاني وسقاو رعت علو تاني وسقاو تتش علو تاني قمت له قمت هاي سقاو شعيش يوم تشعي عم شونا زواجن كما واقع يعني انت واقع تسوون كجزء ونلو جن مستبان كل تعاطو مستشجر زلو مستي خادي سلاز خبرو سقاو هذي علاقات قصقصني من الباتي ምናልባት ዓቕሚ ዘይብሉ ኣብ ባንኪ ዝዓፅኦ ሳንቲም ሰብ ኣሎ መንግስቲ ሰራሕተኛ ካሊእ ፀጊሙ ወላ ስዋት ሕታ ቢሉ ክጥየቅ ከሎ ናታትኩም ምላሽ እንታይ ይመስል በቃ ንሕና ህዚ መፅኡ ብዙሕ ሰብ ህዚ ለኣና እቲ ዓይኑ ርኢ ጥይቐና እዩ 8,500 ንብል 6,500 ንብል 7,500 ንብል 4,500 ንብል ከም ደረጀ ግን ሓዲጉና እዩ ዝኸድ ምስቱ ንሩ እቲ ሰብ ፅቡቅ ክበልዕ ኣይፀልን ፅቡቅ ክገዛ ይፀልን ስለዝለመደ ግን ምስቱ ዋጋ ሓዲጉና እዩ ዝኸድ أفتو واقاسي أي تماتاتنا تنعنا الجزانا يمن تسبب دريون نهزل أي تماتاتنا أنا جاش كابزيرة شو عته تعداقا خميرة خيبان يا بير مسكن دحاني خاصتنا عامزنا برد ماني لو مي زحشة يمثل تعداقا جن في جنزب جنا يركب يزلو ገንዘብ ዘይምርካብ ይምበር ተዕዳጋ ድሓን ይዘሎ ተን እንስሳ ውና ይድሓን ሽመይ ዘራይ ወልደ ገብረ ይበሃል ካብ ሰሜን ክፍለ ከተማ የመፅአ ያው እዚ ዕዳጋ ዋግዕ ስለዝኾነ በጊዕ ዕዳጋ ንምግባር ይመፅአ أي تطبيق خانير كذا تطبيق خانير خمي كرهب كذا تعداق خمي على مستخدمات زنة تعترضي خمي هو ياو تناي عداقة خناتات
ምስቱ ዝሓሰብናዮ ምስቲ ቀደም ነበረ ዝሐሸ እዩ ክበሃል ይከኣል ማለት እዚ ዓብዪ ፀገም ናይ ባንኪ ናይ ገለ ፀገማት ኣለዩ ናይ ገንዘብ ፀገማት ኣለዩ ከዚ ግን መፂና ክሪኦ ተለና ወረትዓዊ ዋጋ እዩ ብዓቕምካ ዝደለኻዮ ነገርስ ኣሎ እዩ ያው ሰብ ይገዝእ ዶ ነውን ከምኡ ዓይነት ከይዲ እየ ያው ኣሎ ዓበይቲ 6,000 ዝበሃል ኣሎ ትሕቲ 4,000 ግን ማእኸላይ እውን ኣሎ ታሕተ 2,500 እውን ዝበልዎ ኣሎ እናዝሐሸ ዕዳጋ እንደለ እዩ ኣነ ኪሮስ ገረ መስቀል ጣብያ ሓድነት ወረዳ ተጓዕተን ቤት ዕዳጋ ይውሊ ብስሩ ብጣዕሚ ሞይቲ እዩ ብዝሓለፈ ግዜ ይሐሽ ነይሩ ሃየውቲ ዛዕባ ናይ ባዕሉ ካዊድዎ ብስሩ ሰዓነ ቅርሺ እምበይ ተነጣለ በጊዕ ብስሩ ትሑት እዩ እንዲያመንዮ ዝሮ ግና ሳተነ ትትሕዝቶ ይስኢኑ በቃ እቲ ገንዘብ ባንክ ስለዝኾነ ተስኢኑ ክንደይ ስጋዕ ክንደይ መዲቦም መፅኦም ነይሮም ክንደይ ከይጥይቖም ኣሎ ሰብ ኣነ ብዛዕባ ከዚ ትሕት ዝበለ 2-5 ካሙታት ዝለዓለ 3 ናበልኩ ነይረ ከዚ ግና ብክልተ እውን ሰከርና ኣተወይ እኒኦ 8 እኒኦ 5 ወረዳ ዳርጋ ንሸጦም ብሱር ደባሪና ኢና ንኸድ ንሓስብ ስለ ምሕደሪ ካሊእ ስለ ዝጨነቐኒ መምህር ባይሩ ኪሮስ ወኒ ተዕዳጋ ቅርብትለይ ልመጣጠን የኮነይቲ እንታይ ስሙ ንእሽተ ምስቱ ገንዘብ ዘይምህላው ቅርብትለይ ከቢሩ እዩ ዘርዘር ግን ናይ ዓመት መለወጢ ስለ ዝኾነ ካልኣይ ኮላይ ብትተረኺቡ ዘሎ ዓወት ሕጉሳት ስለ ዝኾና የግዲ ምስቲ ህብረተሰብ ምስቲ ከባቢና እንታይ ስሙ ጌርና ክንብል ሓደ ንእሽተይ በጊዕ ገዚእና ኣለና ከመይ ጌርና ምስለኪ ምስቲ ጎረቤት ያው ንዕድሞ ይመፅእ ማለት እዩ ካልእ እውን እንታይ ጌርና ንሕና ጥራሕ በሊዕና ሱቕ ማለት ዘይኮነ ቶም ለኣና ከድሕኑ ተቃለሱ ዝቆሰሉ ዝመፁ ለኣቶም እውን ኣብቲ መንደርና ማለት እዩ እሳቶም ቅርብትለይ ለኣቶም ንስሓው ዝኸውን ኣዳሊና ያው ክልተ ጠሊብ ናይ ባዕለይ ካብሲ ገዚአ ልቱ ዘን ሰርሓታት ለኣተን ሂበየን እሳተን እውን እንታይ ስሙ ገይረን ኣለዋ ማለት እዩ ሰሪሐን ላብኡ ዝወስዳሎም ባይታታት ገይርና እሶ ዘጋጅና ንትኸይድ እውን ተገይሩ እዩ ማለት ምስቱ ኣከባቢና ምስቱ ስራሕ ናይ ባዕሉ መዋጫታት ምግባር እቲ ዘሎ ዓቕሚ ብዝፈቐደስ ውፍያታት ንገብር ገይርና ስለዚ ብከምዚ ዓይነት ኢና እቲ ሓድሽ ዓመት እንታይ ስሙ ንገብሮ ዘለና ሓድሽ ዓመት ኣብ ዝመፅእ 2014 ዓመተ ምህረት ፅቡቕ ወንጀል ኮይኑ ፅቡቕ ሰላም ክኾነልና ፅቡቕ ዓወት ክኾነልና ይደሊ ማለት እዩ ፅቡቕ ሰላም ይግበረልና ከምዚ ሕዚ ርኢናዮ ዝኒና ቃፂሉ እውን ቶም ፀላእትና ጥፊኡ ብሰላም የንብረና ሰላም ክንኮን ንምና ገር ሰላም እዩ እሞ ሰላም ይገረና ፅቡቕ ይገረና ብዳመትና ዓድና እውን ሰላም ይገረና ንህዝቢ ትግራይ ምስቲ ኩሉ ፀገማት ተፃዊርካ ኣብዚ ብሰላም ለብፅሐና ንፈጣርን ከምኡ ድማ ንሓይልታት ምክልኻል ትግራይ ኳዕ ናብዚ ኣውፅዐው ዓወትና ድማ ሙሉእ ከም ዝኸውን ተስፋ ገብር 8 ወርሒ ፀልማት ኢና ነርና 2 ወርሒ ኣብ ብርሃን ኮይና ኣለና ሻላ ደቅና ሻላ ኣሕዋትና ሻላ ቤተሰብና ሻላ መንግስትና መስዋዕትን መቕሰልትን ወቃዕትን ሰላም ኣለና ህዝቢ ፅቡቅ ኢና ዘለና ንሕና ህዝቢ ዘሕልፎ ግን እቶም መከላከልያ እቶም ኣሕዋትና እቶም ልያ ሃይለ በረኻ ዘለዉ ምስ ሓለፍቶም ኮይኖም ምስቲ መንግስትና እውን ምስቲ ህዝብና ዝሰርሖ ዘለና ስራሕ ከይሞትካ ከይቆሰልካ ከይተሰዋእካ ከይተሸገርካ ረሃዋ ስለዘይመፅእ ተሓጋጊና ተደጋጊፍና ብዓቕምና ነቲ ፀላኢ ጥፊእና በጊዕ ይኾነ ሓደ ብዕራይ እውን ሓሪዱ ሰብ ምስድሩ ክውዕል ስለ ዝኽእል መጀመርታ እቲ ሽግር ንፀላኢ ንምጥፋእ እዩ ንሕና እቲ ዓላማና ዘሎ ስለዚ እቲ ሽግር ህዚ ብሰላም ምስቲ ህዝብና ምስቲ ሰራዊትና በረኻ ዘሎ ዓዲ ዘሎ ሰላም የውዕደና ሰላም ኣውደ ዓመት ይገበረና ብጣዕሚ ንክትመፅእ ፀላኢ ግን ምሉእ ንምሉእ ክድምሰስ ኣብዚ ዓመት እዚ ትልሚት ይፅበ
እምነት ኣለኒ እዚ ክንብል ከለና ጥራሕቲ ስራሕ ናብኦም ዘብል ተይኮነስ ንሕና እውን ዓቕሚ ብዝፈቐደ ጃምና ነበርክተሉ ጉዳይ ኣብ ጎኑ ኮይና ተሰሊፍና ምንቅስቃስ ንገብሮ ጉዳይ ከምዝኾነ ዝገልፅ ዘደልዩ ይኽእል ቅዱስ ዮሃንስ